ኢሰሰብኣዊ ተግባራት ስርዓት ኢሳያስ ናብ ህዝቢ ዓዲ ገዳም ስቡሕ መሬት ጎልጎል ሓልሓለ ብገዛእት ጣልያን ካብ ደቀባት ዓዲ ገዳ ብሓይሊ ተመንዚዑ ንጣልያን ኣውፈርቲ ብዶሚናል ዝተዓደለ መሬት እዩ ዓዲ ገዳ ካብ ዱብ 43 ኪሎ ሜትር ርሒቓ ትርከብ ድሕሪ መንግስቲ ጣልያን ናብ ግዜ ሃይለ ስላሴ እቲ ቦታ ብመሬሳኔ ዝተባህለ ኢጣልያዊ ተወኒኑ ናይቲ ኸባቢ ሕሱር ጉልበት እንዳስርሐ ንኸተማ ኣስመራ ጸባይ ሰይጥ ነይሩ ካብ ስሕን 975 ንድሓር ግና ኣብ ግዜ ደርጊ ከምኡውን በቲ ናብ ከባቢ መንደፈራ ዝነበረ ውግኣት እቲ ሕርሻ ተበታቲኑ እቲ መሬት ቃዲሩ ክሳብ 991 ጸኒሑ ኣብ 992 ኣውፈርቲ ደቂ ዓዲ ገዳ ዝቓደረ መሬቶም ተሓባቢሮም ክሓርስዎን ጸባ ከፍርዩሉን ንስርዓት ህግደፍ እኳ ብዕሊ እንተሓተቱ እቲ ዝረኸብዎ መልሲ ናይ ሕርሻ ቤት ትምህርቲ ክንገብሮ ኢና ዝብል ምኽንየት ነቲ ዝተሓድገ መሬቶም ኣብ ድሕሪ ነፃነት እውን ተኸሊኦም ካብ 996-97 ክሳብ 202 ክፍል ሕርሻ ገለ ክፋል መሬት ሓልሓለ ዝተፈላለየ ዝራእቲ መፈተኒ ክገብሮ ድሕሪ ምፅናሕ ናብ 202 ድሕሪ ምዕፃው ኣስመራ ዩኒቨርሲቲ ከም ኮሌጅ ኮይኑ ከገልግል ጸኒሑ ኣብ 214 ገና እቲ ዩኒቨርሲቲ እንዳሰርሐ ነቲ ዝቓደረ መሬት ሓልሓለ ምስ ናይ ገባር መሬት ወሲኹ ንቢራ ዝኸውን ስገም ክንዘርእ ንህዝቢ ብዝገበሮ ጠለብ ብህዝቢ ተነፅገ እቲ ብህፃነታዊ ጠበያት ዝልለ ኢሳያስ ኣብያ ስለ ዘይተዋሓጠሉ ምስ ደቂ ዓዲ ገዳ ክተሃላለኽ ድሕሪ ምፅናሕ ናይቲ ንመፈተንታ ተዘሪኡ ዝተዓፅደ ክልተ ቕሚጦ ስለ ዝተቓጸለ ብኡ ኣሳቢቡ ናብቲ ህዝቢ ቂምቲኡ ንኸውፅእ መዓልቲ ክፅበ ድሕሪ ምፅናሕ እንሆ ሕጂ ንህዝቢ ዘማዛብል ከምኡውን መሰል ህዝቢ ዝገፈፍን ተግባራት ይገብር ኣሎ ህዝቢ ዓዲ ገዳ ንግፍዕን ዝምታን ውልቀ መላኺ ኢሳያስ ስለ ዝተቃወመ ኣንስትን ትሕቲ ዕድመ ህፃናትን ሽማግለታትን ናብቲ መሬታዊ ሲኦል ናብ መትከል ኣቤት ወሲዱ ክኣስሮም ከሎ መንእስያት ከዓ ናብ ኢትዮጵያ ሰጊሮም ሃዲሞም ኦ ዝኸበርካ ህዝቢ ኤርትራ እዚ ኣብ ገባራት ደቂ ዓዲ ገዳ ዘውርዶ ዘሎ ግፍዒ ካብ ነቲ ንኹሉና ኤርትራውያን ዘውርድ ዘሎ ዓፀቦ ዝፍለ እኳ እንተዘይኮነ እዚ ብህልኽ ዝተለዓጠጠ ውልቀ መላኺ ንህዝቢ ኤርትራ ከምቲ ዝብኢ ንኣርባዕተ ብዑር ገይሩ ዝበልዖም ናይ ምፍልላይ ሜላ ገይሩ ህዝቢ ኣንፀርፂሩ ዓደብኡ ርሓሪሑ ክገድፎ ሞ እታ ዝባደመት ኤርትራ ናይ ምግባር ሕልሙ ንኸተግብር ዝገብሮ ዘሎ ሽርሒ ስለ ዝኾነ ኩሉ ኤርትራዊ ብዘይኣፈላላይ ኣብ ዓዲ ዝርከብ ኮነ ናብ ስደት ዘሎ ዜጋ ብዘይኣፈላላይ ነዚ ኣብ ኣሕዋትና ደቂ ዓዲ ገዳ ዝፍጸም ዘሎ ገበን ሓቢርና ክንቃወሞን ይኣክል ክንብልን ግዜኡ ሕጂ እዩ ርግፂኡ ጥቕሚ ሃገር ቀዳምነት ከም ዝስራዕ ዘጠራጥር ኣይኮነን እንተኾነ እዚ ስርዓት ውልቀ መላኺ ኢሳያስ ዝገብሮ ዘሎ ተግባር ኣይበልዓኪ ኣይንበልዓ ሂበኪ ሓዲግ መሬትን ጉልበትን ዘማኽን ኣፅናት ሜላ እዩ እዚ ዕላማ ዘይብሉ ዝምታ መሬት ብዘይግቡእ መደብ ጥራሕ ተምሃሮ ካብ ከባቢ ከተማ ኣስመራ ንምርሓቕ ብዘይገለ ቅድሚ ሓበሬታ ምምሕዳር ዩኒቨርሲቲ ሓልሓለ ከይፈለጡ ተምሃሮ ብኸብቲ ተኪእዎም ተምሃሮ ብሃንደበት ናብ ኮሌጅ ዓዲ ቀይሕ ክኸዱ ተኣዚዞም እቲ ዝሐዝን ዓዲ ቀይሕ ኣብቲ እዋንቲ ኣብ ፅገና ስለ ዝነበረ ዕፁው እዩ ነይሩ እዚ ድማ ነቶም ተምሃሮ ወርቃዊ ግዜኦም ብኾንቱ ጠጠው ኢሎም ንኽባኽኑ ገይርዎም እተን ዝመፃ ኸብቲ ከም ኩሉ ግዜ ብዘይ መደብን ግቡእ ምቅራብን ስለ ዝመፃ ኣብ መንጎ 2 ሰሙን ክሳብ 120 ላሕሚ ኣደዳ ሞት ኮይነን ኦ ህዝቢ ኤርትራ ክሳብ መዓሲኻ ኣብ ባርነት ውልቀ መላኺ ክትነብር ተንስእ ተባራበር ሞትካ ከለኻ ካብ ሞት ኣይትፍራሕ ክልተ ግዜ ሞት የልቦን ሓቢርና ሓንሳብና ሓዋሩን ኢደ ኢድካ ኢልና ብትብዓት ጠፋዓፋ ዓቢልና ነዝኾና ስርዓት ንእለዮ ናትና ምብትታንን ትዕግስትን ንዘራጊቶ ኢሳያስ ትንፋሱ ይንውሓልሎ ብሓድነት ፎንበሎ ሓድነትናን ትብዓትናን ስቓይና ክሕፅሮ ዕምሪ ጭቆና ኸኣ ክሰብሮ እዩ ፍትሒ ንውፁእ ህዝቢ ኤርትራም ውድቀት ንውልቀ መላኺ ኢሳያስን ኣጣቕዓቱን ካብ ቅዱስ መምህር ድባርባ 10 መጋቢት 2019